سلام كميكنيكم كبراتن كبرانن تخاتاتلتي EriZara Tech امنا لومي تحستنا نخلو زسنبد موت بلو تጻዋታይ ኩዕሶ ሰኪዔት ብርያንት ዝለስስ መደብ ሒዝና لكم قريبنا لنا كساب مززا مدبنا كتكاتاتلنا علمينايو سناي ጻንሖት موت اتا ዘይተደርፍ ሕጊ ተፈጥሮ ናይ ዝኾነ ፍጡር ወዲ ኣዳምያ እንተኾነ ግን ሞይቱ ወይ ሞይታ ክብሉ ካንከለው ግን እንዳ ፈለጥካዮ ሕጊ ተፈጥሮ ንኽትኣምኖን ንኽትቅበሎን ይሸግረካዩ ኣብዛ ሓለፈ ሰሙን ብሞት ዝተፈልየ ብሉፅ ተጻዋታይ ኩዕሶ ሰኪዔት ዝኾነ ብርያን ንዓለም ኣብ ዝተገልጸሉ ኣጋጣሚ ንብዙሓት ደገፍቱን ስድራቤቱን ከምኡ ድማ ፈለጥቱን ዘሰንበደ ክስተት እዩ ብርያንት ኣብ 23 نحاس 1978 ዓመተ ምህረት ኣብ ፊላደልፊያ ፔንሲልቫንያ ሕብራት መንግስታት ኣሜሪካ ዩ ተወሊዱ ብርያንት ኣብ 2016 ዓመተ ምህረት ዩ ጥሮታ ወፂኡ እዛ ዓመት እዚኣ ድማ መወዳእታ ናይ ጸወታ ዘሙንያ ነራ እዚ ንኽልተ ዓሰርተታት ዝኾነ ሰብ ዘይወዳደሮ ብሉፅ ተጻዋታይ ኩዕሶ ሰኪዔት ብምባልውን ተለቂሑ إذا ما لدما ብርያንት ንልዕሊ 10 ዓመታት ኩልቲ ብሉፅ ሰብ ክጭቡጦ ዝኽእል ዓወታት ተጎናጺፉዩ ጥሮታ ሙፁ ንኹሉ ደጋፊዩ ከም መወዳእታ መሲሉ ክረኣዮ ይኽእል እዩ እንተኾነ ግን ብዝሕዝን ፍጻሜ እታ ናይ ሓቅን መወዳእታ ጉዕዞ ህይወት ብርያን ከም ዝኾነ ብመሰኽቲ ኩለን ማዕከናት ዜና ዓለም ተጋዊሑ እዩ ናቱ ድማ ንዓለም ከይሰንበደ ኣይተረፈን أبو بريانت جولي بين بريانت حدك بروفيشنال تጻወቲ ኩዕሶ ሰኪዔት ከም ዝነበረ እዩ ዝንገር ንሽሞንተ ወቅታት ድማ ኣብ ናሽናል ባስኬትቦል ኣሶሲዬሽን ማለት NBA ብሓባር ብምዃን ጸወትኡ ኣሰላሲሉ ዝተረፈ ጸወታታት ድማ ኣብ ሃገር ጣልያን ብምኻድ ጸወትኡ የሰላሰል መንባሩ እዩ ዝዝንቶ ብርያንት በቲ ኩሉ ዝውንኖ ቅርጽ ሰብነት ይኹን ቁመት ንኩዕሶ ሰኪዔት ተባሂሉ ዝተፈጥረ ጎበዝዩ እናበሉዮም ዝገልጽዎ ኣብዛ ኣመልኪቱ ኣቦ ብርያንት ክገልጽ እንከሎ ብርያንት ን16 ዓመታት ከም ፕሮፌሽናል ተጻዋታይ ኮይኑ እዩ ብዘይካዚ ድማ ኣኩኡውን ከም ፕሮፌሽናል ተጻዋታይ ኮይኑ ምስ ዋሽንግተን ቡሊትስ ብዙሕ ጸወታታት ኣካይዱ እዩ እዚ ድማ ንብርያን ዓብ ጽልዋ ኮይኑ ወዩ ብዘይካዝውን ኩዕሶ ሰኪዔት ከም ተወርሶ ኣብ ዓሌትና ዘሎ ባህግን ፍትወትን ናይ ተጻወታዩ ክብል ይገልጽ ስድራጆ ድሕሪ ካብ ሃገር ጣልያን መምላሳ ድማ ብርያን ብወቅዒ ትምህርቲ ጀመረ ካብዚ ዝጅምር ድማ ጉዕዞ ብርያን ኣብ ኩዕሶ ሰኪዔት ብርያንት ምስ ሓንቲ ሎወር ሜሮን ሃይ ስኩል ብምዃን ጸወትኡ ከሰላስል ጀመረ ኣብዚዩ እምበኣር ብዓበይትን ሃገራውያን ጋንታታትን ጠመተ ክግበረሉ ዝጀመረ ኣብዛ ክለብ እንከሉ ድማ ብርክት ዝበሉ ስልማታት ከዓተር ክኢሉ እዩ ብተቕላላ ድማ ኣብቲ ግዜቲ ናይ ደቡባዊ ምብራቕ ፔንሲልቫንያ ዝለዓለ ነጥቢ በቲ ኣብቲ እዋንቲ ዝነበረ ዊልት ቻምበርሌን ብ2883 ነጥቢ ሒዝዎ ዝነበረ ደረጃ ብርያን ከም ዝግብኦን ንሱ ድማ ብሉፅ ከም ዝኾነን እቲ ስልማት ድማ ንዕኡ ከም ዝግብኦን እዩ ገሊጹ ብርያን ናይ ካልኣይ ደረጃ ትምህርቱ ምዛዘመ ከምኡ ድማ ጠለብ ናይ ቻርሎት ሆርነት ከም ዝረኸበን ብርያን ድማ ኣብታ ክለብ ኣብ 1996 ከም ዝተጸምበረን እዩ ዝንገር ኣብ ታሪኽ ናይ ጸወታ ኩዕሶ ሰኪዔት ድማ ካብ 1996 ክሳብ 1997 ዓመተ ምህረት እቲ ዝነኣሰ ተጻዋታይ ብምባል ይግለጽ ከም ዝነበረ ይንገር እቲ ንሱ ዘንጸባርቆ ዝነበረ ቅልጡፍን ሓያልን ብቕዓቱ ምስ ዓበይቲ ክለባት ማለት ምስ ከም በዓል ዘሌከርስ ተጸምቢሩ ድንቂ ናይ ጸወታ ዘመን ኣሰላሲሉ እዩ ብርያንት ኩሉ ዝነበሮ ናይ ጸወታ ወንን ሓይልን ምስ መጻውቱ ዝኾነ ሻኪል ኦነል ብሓባር ብምዃን ዓቢ ኣበርክቶ ኣብ ትሕቲ ኣሰልጣኒ ናይ ሌከርስ ዝነበረ ፊሊፕ ጃክሰን ኣብ 1999 ዓብ ዓወታት ተጎናጺፎም እዮም ኣብቲ ግዜቲ ብርያንት ገና ኣብ 10ታት ዕድመ ዝርከብ መንእሰይ ነይሩ በቲ ንሱ ዘንጸባርቆ ዝነበረ ሓባራዊ ውህደት ዝመልኦ ጸወታ ድማ እታ ጋንታ ንሰለስተ ግዜ ብዘይምቁራጽ ተሰላሚት NBA ክትከውን ዓብ ተራ ተጻዊቶም እዮም ብርያንት ብዘይካ ናይ ጸወታ ዘመኑ ኣብ ናይ ደርፊ ንጥፈታት እውን ይሳተፍ ነይሩ እዩ ኩሉ ዝፈልጦ ብርያንት ከምኡ ድማ ኣብ ሌከርስ መጻውቱ ሻኪል ኦነል ብሓባር ብምዃን ኣብ ቅዲ ሙዚቃ ራፕ ዝነበሮም ተገዳስነትን ድሌትን ከም ካልኣይ ቀዋሚ ስርሖም የሰላስልዎ ነይሮም እዮም ኣብ ናይ ካልኣይ ደረጃ ትምህርቱ ብርያንት ኣብ ናይ ቅዲ ራፕ ሙዚቃ ምስ ቺዛዋ ዝተባህለት ክለብ ተጠርኒፉ ይነጥፍ ከም ዝነበረ እዩ ዝዝንቶ
ኣብቲ ግዜት ድማ ምስ ሓንቲ ሶኒ ሪከርድስ ዝተባህለት ናይ ወግዒ ውዕል ብምግባር ሶሎ ዝተሰሜት ኣልቡም ኣብ 2000 ንክትወፅእ ተሰማምዑ እንተኾነ ግን እታ KOBE ዝተሰሜት ንጽል ደርፊ ኩላ ናይ ስኽራን ጥራይ ተንጸባርቕ ብምንባራ ምስ ሶኒ ዝኣተው ውዕል ከሰሓሕቦ ጀመረ ድሒሩ ዝተፈጥረ ዘይምርዳእ ድማ እታ ዝተሓስበት ኣልቡም ከም ትስረዝ ተገብረ እንተኾነ ምፍሻል ናይ ዛድርፊ ኮብሪያንግን ምስ ናይ መጻኢ በዓልቲ ቤቱ ዝኾነት ቬኒሳ ላይነ ኣብታ KOBE ዝተሰሜት ንጽል ደርፉ ኣብ ኣተዋሲኣ ብምንባራ ንቐጻሊ ጉዕዞ ህይወቶም መላለይት ኮይናቶም እያ በዚ ዝጀመረ ሌሎኦም ድማ ኣብ ሕፀ በፂሑ እንተኾነ በቲ ዝገበሩ ሕፀ ምስድርኡ ኣብ ከቢድ በኣሲ ሸሚምዎ እዩ እቲ ምንታይሲ ስድራ ብርያንት ንሰይቲ ወዶም ኣይፈተውዋን ኣብቲ ብርያንት ድሒሩ ዘካየዶ መርዓውን ኣይተሳተፉን ንኽልተ ዓመታት ድሕሪ መርዖኦም ድማ ዝኾነ ርክብ ኣይነበሮምን ድሒሩ ግን በቲ ዝገበሮ ኩሉን ስድርኡ ይቕረ ድሕሪ ምሕታት ምስድርኡ ናብ ንቡር ህይወት ተመሊሱ እዩ ኣብ ዓመት 2003 ብርያንት ብዓመፅ ጓል 19 ዓመት ኣብ ናይ ቅደም ሆቴል ኮሎራዶ እትሰርሕ ጎርዞ ተኸሲሱ እዩ ንሱ ድማ ነቲ ክሲ ከም ዝተቐበሎን ፈጺምዎ ከም ዝኾነን ገሊጹ እዩ እቲ ክስተት ግን ነትናቶም ዝና ንምብልሻው ዝተላእካ ብጎልድ ዲገር ዝፍለጣ ማለት ገንዘብ ምእንቲ ክረኽባ ጾታዊ ሽሕጣና እተዘውተር ጎርዞ ከም ዝኾነ እዩ ተነጊሩ ብድሕሪ ዚ ድማ ብወግዒ ንበዓልቲ ቤቱን ደገፍቱን ይቕሬታን ናይ ጣዓሳ መልእኽትን ሰዲዱ እዩ እቲ ንኹሉ ዘሰንበደን ዘደንጹ ክስተት ድማ ኣብ 26 ጥሪ 2020 ዓመተ ምህረት ሞት ብሉፅ ተጻዋታይ ኩዕሶ ሰኪዔት ኮብ ብርያንት ንዓለም ተነግረ ጉዕዞታ ህይወት 9 ሰባት ዘሕለፈት ተሳፊሮማ ዝነበሩ ሲኮርስካይ S76 ቢዛ ዓይነታ ሄሊኮፕተር ኣብ ካላባሳ ዝተባህለ ግዝኣት ካሊፎርኒያ ከባቢ 48 ኪሎ ሜትር ሰሜናዊ ምዕራብ ናይ ሎስ አንጀለስ ንመገሻ ካብ ጆን ዋይን ኤርፖርት ተበጊሳ ናብ ካማሬሎ ኤርፖርት ዩኒሩ ዕላማ እንተኾነ ግን ዕላማ ጉዕዞኣ ከይዛዘመት ሓደጋ ኣጋጢምዋ ኣብቲ ጉዕዞ ምስ ብርያንት ዝነበሩ ጓል 13 ዓመት ጓሉ ምስ መጻውታ ኣሊሳ ኣልቶቤሊ ፓይቶን ቼስተር መስድራኣ ኬሪ ከምኡ ድማ ጆን ኣልቶቤሊ ከም ተሓጋጋዚት ኣሰልጣኒ ኮይና እትሰርሕ ድማ ሳራ ቻስተር ክሪስቲና ማውሰር ከምኡ ድማ መራሕታ ነፋሪት ናይ 20 ዓመት ተመክሮ ምምራሕ ዘለዎ ኣራዞባይን ጠቕላላ 9 ትንፋስ ኣብ ሓደ ሁመት ተጠፊኡ ነዚ ክስተት ኣመልኪቱ ሎስ አንጀለስ ፖሊስ ኣየር ሳፖርት ዲቪዥን ብዛዕባ እቲ ኩነታት ክገልጽ እንከሎ ኣብቲ እዋን እቲ ሕማቕ ኩነታት ኣየር ከም ዝነበረ እዮም ዝገልጹ በቲ ዝነበረ ኩነታት ሓደ ፓይሎት ልዑል በረኸ ከይከደ ብዘይ ዝኾነ ጸገም ጉዕዞኡ ከካይድ ዝእግሞ ነገር ከም ዘየለዮም ዝዛረቡ እንተኾነ ብኣሮዞባይን እትምራሕ ዝነበረት ሄሊኮፕተር ኣብ ልዑል በረኸ ኮይና ትበረር ከም ዝነበረት እዮም ደምዲሞም ብሰንኪ እዚ ድማ እታ ሄሊኮፕተር ኣብ ካላባሳ ዝተባህለ ግዝኣት ካሊፎርኒያ ኣብ ጥቓ ናይ ላስ ቨርጂኒስ መስመር ጽርግያ ልክዕ ሰዓት 9:47 ቅድሚ ቀትሪ ብመስመር 911 ናይ ረድኡና መልእኽቲ ካብቲ ነቲ ህሞት ብዓይኖም ዝከታተሉ ዝነበሩ ሰባት ቴሌፎን ከም ዝተደወለን ድማ ተገሊጹ ሰዓት 11:24 ቅድሚ ቀትሪ ድማ 2 ሰዓት ድሕሪ ሓደጋ TMZ ዝተሰሜት መደበር ቴሌቪዥን ንመጀመርታ ግዜ ሞት ብሉፅ ተጻዋታይ ኩዕሶ ሰኪዔት ዓለምና ዝኾነ ኮብ ብርያንት ምስ ጓል 13 ዓመት ጓሉ ጊያና ካልኦት 7 ሰባት ድማ ካብዚ ዓለም ብሞት ከም ዝተፈልዩ ብወግዕ ዝሓበረት መደበር ቴሌቪዥን እያ ጊያና ጓልውን ናይ ደቂ ኣንስትዮ ኩዕሶ ሰኪዔት ደጋፊት ከም ዝነበረትን ኣብ ናይ ስፖርት ዩኒቨርሲቲ ክትኣትውን መደብ ከም ዝነበራን እዩ ዝፍለጥ ድሕሪ ዝኹሉ ድማ ንኽብሪ ብርያንት ተባሂሉ ኣብ መላእ ሕብራት መንግስታት ኣሜሪካን ካልኦት ሃገራትን ናይ ዝኽሪ መደብ ተገይሩሉ እዩ ሞት ብርያንት ንኹሉ ከም ዝሕዘኖን ናይ ጽንዓት ይሃብኩም መልእኽቲ ናብ ስድራ ቤቱን ከም ዝተሰደን ድማ ይፍለጥ ብርያንት በዓል ሓዳርን ኣቦ 4 ውሉድን ከም ዝነበረውን ይንገር እዩ ክቡራትን ክቡራንን ተኸታተልቲ መደብና ንሎም ዝበልናዮ ትሕዝቶ እዚ ክትከታተልዎ ጽናሕኩም ነይሩ ኣብ ዝመጽእ ብኻልእ ትሕዝቶ መደብ ክሳብ ንራኸብ ሰላም ወሰናይ ንዓኹም ይኹን ሰላም